ካብዘን ብምሉአን ስነ ጥበባውያን ክብለን ዝጸናሕና ሓንቲ ሓፍትና ኣላ። ኣዝያ ንፍዕቲ ስነ ጥበባዊት ፌቨን ሳህለ። ፌቨን ሳህለ ሓደ እዋን ኣብ ዝኾነ ነውጺ ነይራ፣ ናይ ስራሕ፣ ናይ ናብራ፣ ናይ ዝኾነ ነገር ጸቕጢ ክህልወካ እዩ፣ ብስራሕ ብርትዓካ እዩ። ገለ እዚ ኸማን ንሳ ጸዋር ኮይና ብዙሕ ነገራት ኣሕሊፋ፣ ፌቨን ፈልጠ እያ፣ ብቐረባ ስለ ሓፍተይ ዝኾነት። እዚ ኩሉ መከራ ኣሕሊፋ፣ እዚ ኩሉ ሽግር ኣሕሊፋ ገለ ንዱባይ ከይዳ ነይራ። ኣብኡ እውን በቲ ዘሎ ኩነታት ድዩ ብውልቃውያን ሰባት ድዩ ገለ ተናዲዳ ሓሪቓ ክትከውን ትኽእል እያ። ሓደ ዘረባ ትዛረብ ነይራ። ክትእርማ እዩ ዝግባእ ድሕሪ ጌጋ ገይረላ። ጌጋ ግን ኣይኮነን። ሕርቃን እዩ፣ ተዝሕሎ ኢኻ ንዝሓረቐ ሰብ። ወይ ነቲ ሓሪቕዎ ዘሎ ጉዳይ ኢኻ ትፈትሓሉ። ነዛ ሰብ እዚኣ ግን ናቶም ጉዳይ ንኸዕብዩ፣ ናቶም ነገራት ንኸዕብዩ ዘይኮነቶ ኣኺኖማ። ከምዚ ኮይና፣ ከምዚ ኮይና፣ ከምዚ ኮይና ተተቐባቢሎም፣ ተተቐባቢሎም፣ ተተቐባቢሎም። ኤርትራውያን ይኹኑ፣ ዋላ ተጋሩ ይኹኑ፣ ዋላ ካልኦት ዜጋ ዝኾነ ነቲ ማሕበራዊ ሚድያ ትጥቀመሉ። እዛ ሰብ እዚኣ ኣስቂጥካ ዘለውን ዘየለን ነገር ገይሮም። ስለ ዘረባ ኣይኮንኩን ክዛረበካ መፂአ ሕጂ ኣነ። እቲ ዘረባ ኖርማል ነይሩ። ከምተን ናይ ካልኦት ኣርቲስት ተፀሪፈን ጥራይ ኣይኮነትን ጠፊኣ ፌቨን፣ ወይ ከዓ ተፀሪፋ ጥራይ ኣይኮነን ዝሒልላ እቲ ጉዳይ። ልሒኹ እዩ እቲ ጉዳይ። ልሒኹ ናብ ሞባይላት ፋሕ ኢሉ። ናብ ሞባይላት ፋሕ ኢሉ ማለት ድማ ናብ ኩሉ ሰብ ተዘሪኡ ማለት እዩ። እቲ ዘሕዝነካ ነገር እቲ ንስለ ዘረባ፣ ንስለ ዕላል፣ ንስለ ናቶም ኣካውንት ንምዕባይ ኢሎም ዝገብርዎ ነገር እኹል ዓቕሚ ኣዳም ዝኣኸለ ወዳ መንጢልዋ። ወዳ ብኣዝዩ በቃ ኣብ ቆልዓ ዘይትጽበዮ ነገር ተሰቂቑ ሱሳይድ ክገብር ከሎ እዚ ቆልዓ እዚ እንታይ ስለ ዝኾነ እዩ? ኣእምሮኡ ስለ ዝተንከፍዎ እዩ። ኣዴኻ ትጸሊላ ብሎ ሓደ መማህርቱ መጺኡ፣ ኣዴኻ ከምዚ ኮይና፣ ኣዴኻ ከምዚ ኮይና። ሳሚ ኩላትና ኣዴታት ኣለዋና። ግደፎ ስነ ጥበባዊ ምዃን። ኣደ ኣላትና፣ ኣዴኻ ከምዚ ኮይና ክብሉኻ ከለዉ እሞ ንእሽተይ ተማሃራይ እንታይ ይስምዓካ? ነቲ ቪድዮ ድሌቶም እንዳገበሩ፣ ደቀናበሩ፣ ገለ እንዳገበሩ፣ ገለ እንዳገበሩ ነዚ ቆልዓ እዚ ቀዚፎሞ። ነዛ ምስኪን ስነ ጥበባዊት ድማ ኣብ ጸልማት ኣእትዮማ። ዒሕ ፊንጭሕ ኢላ ዝወለደቶ፣ ብምሉኡ ክብራ ዝሃበቶ ወዳ፣ ኩሉ ክንደይ መስዋእቲ ዝኸፈለትሉ ማሕበራዊ ሚድያ ዝጥቀም ሰብ እዩ ወዳ ንፌቨን ወሲድላ። ሶ ካብ ጸርፊ ሓሊፉ፣ ካብ ምንሻው ሓሊፉ፣ ካብ ሞራል ናይ ኣርቲስት ምህሳይ ሓሊፉ ሲ ውላዱ ዝወስደሉ ኣሎ፣ ውላዱ። ዋ፣ ያ ሳሚ ክትጸርፍ ከለኻስ፣ ያእከ ነቲ ንዓኻ ስኻ ትጸርፎ ዘለኻ ተራ ጸርፊ ክኸውን ይኽእል እዩ። ንዓኻ ተሃንካ መውጽኢ ክኾነካ ይኽእል እዩ። ወይ ከዓ ኣካውንት መዕበይኻ ገለ ክኾነካ ይኽእል እዩ። ሓደ ሰብ ግን ወዱ ኢኻ ትቐትለሉ ዘለኻ። ሓንቲ ለዋህ ስነ ጥበባዊት ወዳ እዮም ቀቲሎምላ። ግደፎ እዚ ናትና ጸርፊ፣ ግደፎ ናይቲ ሓደ ኣርቲስት ገለ፣ ሰብ እዮም ቀቲሎም። ቅድሚ ሕጂ እውን ከምኡ ኣጋጢሙ ነይሩ። ሓደ ማሕበራዊ ሚድያ ሓደ ምስኪናይ ወዲ ነብሱ ኣጥፊኡ ነይሩ። ክንደይ ሰብ ተጸለለ ኣሎ፣ ክንደይ ሰብ። እንታይ ገዳስነቱ? ንዕኡ ድዩ ክንጥቀመሉ ነዚ ንብረት? ኣምላኽ ዝፈጠረና ሰባት ባዕልና ብዝሰራሕናዮ ንብረት ክንቃተል፣ ክንተሃሳሰብ፣ ሞራልና ክንሰባበር እንታይ ዋጋ ኣለዎ?